ሰላም ናይ ሓጎስ ኣካዳሚ ቤተሰብ እንኳዕ ናብ ሓጎስ ኣካዳሚ ብድሓን መጻእኹም። ሓጎስ ኣካዳሚ እዞም ዝስዕቡ ትምህርትታት ኦንላይን እናሃበ ይርከብ። ትግርኛ ቃላት፣ ፊደላት፣ ሙሉእ ሓሳባት፣ ኣምሓርኛ ቃላት፣ ፊደላት፣ ሙሉእ ሓሳባት፣ ሒሳብ ባእቲኦም ናይ ሒሳብ መደባት፣ ምድማር፣ ምጉዳል፣ ምርባሕ፣ ምምቃል ካልኦትን ከከም ዓቕሚ ተምሃሮና ይውሰን። ራብዓይ ግዕዝ ቁፅርታት እናምሃርና ንርከብ። ካብ ሶኒ እስካብ ዓርቢ 24 ሰዓት ብዝደለይዎ መምሃር ይኽእሉ እዮም። ከምኡውን ካብ ሶኒ እስካብ ዓርቢ ዘይምችዮም ቀዳምን ሰንበትን እናምሃርና ንርከብ። ሓጎስ ኣካዳሚ ሀ ሁ ሂ ሃ ሄ ሂ ሆ ሀ ግዕዝ ሁ ካዕብ ሂ ሳልስ ሃ ራብዕ ሄ ሐምስ ሄ ሳድስ ሆ ሳብዕ ለ ሉ ሊ ላ ሌ ል ሎ ለ ግዕዝ ሉ ካዕብ ሊ ሳልስ ላ ራብዕ ሌ ሐምስ ሌ ሳድስ ሎ ሳብዕ